بمسارة اتي استراتيجيكاو سقطا زبل متكل سراويت إيرترا مبزحت وجزي استراتيجيكاو عقمتات بجهدو كام مرأي قطبيو يقدس عقم بقعة تتابعتو أوان كتاو قدم كفلت إمارز يخون مبراب كلتشن 10 شعتن مبل 25 عامات من مسرات ماخل سلطانا سوا أبستت أنبل الأوان إيرترا قال حدست عقمتات بمراي نتلو مدى سرارحا سيراتويا أزيد ما نتحت براخز بران نفرتن كمون نمدراو علاماتات نممكات بچاينا زمع بلو حد سرتر حق الشفنو تنقسقستي ሚሳኤላት ዘጠቃለለ ነይሩ እዚ ሎሚ እንዘኻኽረሉ ዘለና ምኽንያት ኣብ ማሕበራዊ መራኸብታት ኤርትራ ነዚ ኣፅዋር እዚ ኣብ ዝቐረባ ግዜ ከም ዘጥረየቶ ዝገልጹ ብዙሓት ናይ ሓሶት ጽሑፋት ስለተራዩ እዩ እዚ ሓቀኛ ኣይኮነን ናብዚ ሕጂ ዘለናዮ ዓመት 2026 ክንጥምት ከለና ኢትዮጵያ እንደገና ናይ ሓቂ ስጋት ኣብ ትኾነሉ ዘላ እዋን ሰራዊት ምክልኻል ኤርትራ ንዝኾነ ይኹን ዘመናዊ ናይ ኣየር ይኹን ናይ ባይታ ስጋታት ንምምካት ዘድልዮ ወታደራዊ ላዕለዋይነት ንምዕቃብ ዝያዳ ዝማዕበለሉ ኣፅዋር ከም ዘጥረየ ንጹር እዩ ከምቲ ልሙድ ጸላእ ነዚ ሓድሽ ዓቕምታት እዚ ኣብ መዳይ ውግእ ከቢድ ስዕረት ምስ ወረዶ ጥራዩ ክፈልጦ ኣብዚ እዋን እዚ ድማ ካብ ከም ዝበለ ስጉምቲ ክቁጠቡ ዘኽእል ብስለት ክህልዎም ተስፋ ንገብር ካብ ጎረባብቲ ሃገራት ቀርና ኣፍሪካ ሓሊፉ ብጋዜጠኛታትን ተንተንቲ ፖለቲካ ሃገራት ዓረብ ኣቓልቦ ረኺቡ ዘሎ ፖለቲካዊ ኣጠማምታን መግለፂ ፕሬዚደንት ኢሳያስ ኣፈወርቂ ኣብ ፈለማ ናይ ሰሙን ዝገበሮ ቃለ መሕተት ሰፊሕ ኣቓልቦ ብምርካቡ ኣብ ጉዳይ ሕቡራት ኢማራት ዓረብን ጸጥታ ዞባን ኣመልኪቱ ዝሃቦ ሓሳብ ኣብ ጸብጻቦም ኣቕሪቦም ፕሬዚደንት ኢሳያስ ኣፈወርቂ ኣብትን 3 ሰዓታትን ልዕሊ 50 ሸቀጥታ ተዓዘብቲ ዝነበርዎ ሶኒ 12 ጥሪ ምሸት ዝተገበረ ቃለ መሕተት ብዛዕባ እቲ ሕቡራት ኢማራት ዓረብ ኣብ ልዕሊ ሱዳን ዘካየደቶም መጥቃዕትን ከምኡውን ጻዕርታት ፕሬዚደንት ኣመልኪቱ ንልዕሊ ፍርቂ ሰዓት መብርሂ መሃቡ ኣማኻሪ ሚድያን ፕሬዚደንት ማእኸል መርበብ ሓበሬታ ሒር ዓደንን ንስትራቴጂካዊ መጽናዕትን ከምኡውን ጸሓፊ ጋዜጠኛ ዓረቢ 21 ዝተባሃለ መርበብ ዝኾነ ኣኒስ መንሱር ገሊጹ ሓደ ካብ ኣባላት ተዛረብቲ ቋንቋ ዓረብ ህሉ ኩነታት ዘቕርብ መርበብ ዓረቢ 21 ዝኾነ ኣኒስ ኣብቲ ቃለ መሕተት ኣመልኪቱ ዘቕረቦ ጸብጻብ ፕሬዚደንት ኢሳያስ ኣፈወርቂ ንሕቡራት ኢማራት ዓረብ ህሉ መሪሕነቱን ኣብ ሱዳንን እቲ ዞባን ንኸይረጋጋእ ዝተዓለመ ዝተሓላለኸ ግዳማዊ ውዲት ንምትግባር ኣብ ቅድሚት ምህላዎም ብቐጥታን ብግልጽን ከሲሱ ክብል ብምግላጽ ከምኡውን ነዚ ውጥን ዝኣካል ናይቲ ካብ ስዊዝ እስካብ ፖርት ሱዳን ዝዘርግሓ ግዳስ ሰንሰለት ወደባት ንምቁፅጻር ከምኡውን ዓሰብ ወሽመጥ ዓደንን ናብ ታንዛንያ ንምብጻሕ ዝዓለመ ሕቡእ ኣጀንዳ ከም ዝኾነ ምግላጹ ኣብ ጸብጻቡ ገሊጹ ብተመሳሳሊ ቀይሕ ባሕር ንምሕላው ምስ ግብፅን ስዑድ ዓረብን ምትሕብባር ኣብ ግምት ምእታው ብዝብል ነቲ ቃለ መሕተት ዝገለጸ ግብፃዊ ጸሓፍን ጋዜጠኛን ካሉድ መሐሙድ ንፕሬዚደንት ኢሳያስ ኣፈወርቂ ሕቡራት ኢማራት ዓረብ ንቅልውላው ሱዳን ሓላሊኻቶ ክብል ምኽሳሱ ኣብ ጸብጻቡ ኣስፊሩ ጸሓፍን ጋዜጠኛን ካሉድ መሐሙድ ኣስዒቡ ንቅልውላው ሱዳን ኣብ ምዕባይ ኣበርክቶ ዝገበረ ቀንዲ ግዳማዊ ተዋሳእ ኣብ ሱዳን ዘሎ ግጭት ኣብ መንጎ ወታደራዊ መሪሕነት ኣብ ዝፍጸም ውሽጣዊ ግጭት ጥራይ ዝተሓጸረ ዘይኮነስ ብግዳማዊ ሓይልታት ተመዝሚዙ ነቲ ሲቪላዊ መስርሕ ምስጋርን ንምዝራግን ሰላምን ምርጋን ንምዕዋት ኣብ ዝግበር ቃልሲ ዕንቅፋት ከም ዝኾነ ገሊጹ ክብል ኣብ ጸብጻቡ ኣስፊሩ እቲ ጋዜጠኛ ብተወሳኺ ፕሬዚደንት ኢሳያስ ኣፈወርቂ ኣብ ቀይሕ ባሕርን ዞባዊ ጎረቤትን ጸጥታን ምርጋን ንምዕባይ ምስ ስዑድ ዓረብን ግብፅን ዝካየድ ዘሎ ምትሕብባር ብምጥቃስ ዝኾነ ይኹን ዓብላሊ ግደማዊ ምትእትታው ንኸይፍጠር ኣብ መንጎ ዞባዊ ሃገራት ምውሃድ ኣገዳሲ ምዃኑ ነቲ ድሕረ ብዝሓለፈ መወዳእታ ዓመት 2025 ንኣገዳሲ ዑደት ፕሬዚደንት ኢሳያስ ናብ ግብፅን ስዑድ ዓረብን ስዒቡ ዝመፀ ዲፕሎማሲያዊ ንጥፈታት ኤርትራ ኣስሚሩሉ ክብል ገሊጹ ምዝብ ዝተኣሳሰረ ፕሬዚደንት ኢሳያስ ኣፈወርቂ እቲ ድሕሪ ዝሑል ኩናት ዝነበረ እንኮ ቅፅራዊ ስርዓት ኣብ ናይ መወዳእታ ደረቱ በፅሒ ከም ዘሎን ዓለም ድማ ብዘይ ምዕሪ መንገዲ ናብ ብዙሕነት ዓለም ትኸይደላ ብምባል ብዛዕባ እቲ ብቕልጡፍ ዝቕየር ዘሎ ዓለማዊ ስርዓት ዘለዎ ረኣያ ከም ዝገለጸ መርበብ ሬብ ሲቢኮን ኣብ ጸብጻቡ ኣስፊሩ እቲ ጸብጻብ ኣስዒቡ ፕሬዚደንት ኢሳያስ ነዚ ዝበለሉ ምኽንያት ቁጠባውን ወታደራውን ዕብለላ ኣሜሪካ ነባሪ ዓለማዊ መሪሕነት ጉድለት ከም ዘለዎ ብምርጋጽ እናወስኸ ዝኸይ ዘሎ ዕዳ ትካላዊ ምፍራስን ቀጻል ግጭት ከም መርትዖ ስርዓታዊ ዘይምዕሩይነት ብምጥቃስ ክብል ገሊጹ ፕሬዚደንት ኢሳያስ ነቲ ኣሜሪካ ዳግማይ ዓባይ ንምግባር ዝብል ዶክትሪን ሱርበት ተኻዊ ምብጋስ ዘይኮነስ ንዝንክ ዘሎ ልዕልና ኣሜሪካ መልሲ ምዃኑ ብምግላጽ ጽልኡ ከየጋነኑን ከይነጸጎን ኣጠንቂቑ ኣብ ዲፕሎማሲያዊ ጉዳይ ክልቲአን ሃገራት ኤርትራ ብዝኾነ ነቲ ዝካየድ ዘሎ ናይ ጸቕጢ ጎስጓሳትን ኣልታዊ ትረኻታትን ከም መከላኸሊ ዘይኮነስ ከም ፍሉጥ መሳርሒ ጌራ ብምርኣይ ጻዕርታት ዘተ ምስ ኣሜሪካ ሓዲሳቶ ምህላዋ ብምግላጽ
ዲፕሎማሲ ኤርትራ ኣብ ዞባዊ ምርግጋእ እምበር ኣብ ክልቲኣዊ ምትእስሳር ጥራይ ከም ዘይተሰረተ ኣስሚሩሉ ክብል ገሊጹ ጽማቕ ትሕዝቶ ቃለ መሕተት ፕሬዚደንት ኢሳያስ ኣፈወርቂ ቀዳማይ ዝምድና ምስ ኣሜሪካ ምምሕዳር ባይደን ዘርከቦም ዝሓለፉ ምምሕዳራት ኣሜሪካ ንኤርትራ ዝሃስስ ፖሊሲዮም ተኸቲሎም ኤርትራና ግና ዝሓለፈ ብምግዳፍ ምስ ምምሕዳር ትራምፕ ሰናይ ዝምድና ንምፍጣር ትሰርሐላ ዕላማና ድማ ክልቲኣዊ ረብሓ ጥራይ ዘይኮነስ ዞባዊ ሰላም ምርግጋጽ እዩ ካልኣይ ጉዳይ ሱዳን ኣብ ሱዳን ዘሎ ሓቂ ኩናት ሕድሕድ ዘይኮነስ ብምትእታው ግዳማዊ ሓይልታት ብፍላይ ሕብራት ኢማራት ዝተፈጠረ ቅልውላው እዩ እቲ ፍታሕ ነቲ ልኣላዊ ቤት ምኽሪ ብምድጋፍን ግዳማዊ ኢድ ብምእላይን ስልጣን ናብ ስቢላዊ ምምሕዳር ከም ዝሰጋገር ምግባር እዩ ናይ ወጻኢ ተበግሶታት ነቲ ጉዳይ ዘደናጉይ ጥራይ እዩ ሳልሳይ ኩነታት ኢትዮጵያ ስርዓት በልጽግና ውሽጣዊ ፖለቲካዊ ውድቀቱን ዘይርጉእ ባህሪ ንምሽፋን ኣብ ልዕሊ ህዝቡ ኣምሓራ ትግራይ ኦሮሞ ጎረባብቱን ኩናት ይውጀሎ ንሕና ንፈኸረኦም ቦታ ኸሃብና ሃገርና ከም መጥቃዕትና ተኸላኸልና ኣተኩሮና ኣብ ልምዓት ክንገብር ኢና ራብዓይ ዞባዊ ምትሕብባር ሱዑድን ግብፅን ፖሊሲ ኤርትራ ዞባና ብዘይ ናይ ግዳም ምትእትታው ብዋናታት ሃገራት ቄሕ ባሕሪ ክህሉ ኣለዎ ዝብል እዩ ናብ ሱዑድን ግብፅን ዝተገበረ ምብፃሕ ድማ ነዚ ንምዝታይን ብሓባር ንምልማዕን ዝዓለመ እዩ ሓምሻይ ውሽጣዊ ልምዓት ኩነታት ዞባና ዘይርጉእ እኳ እንተኾነ መስርሕ ልምዓትና ኣይቋረፅን እዩ መሰረተ ልምዓት ፅርግያታት ዲጋታትን ፅሩይ ስተ ማይ ባሕርን ፀዓት ፀሓይ ንፋስን ኒኩለርን ብምውሃድ ካብ 360 ሜጋዋት ናብ 2000 ሜጋዋት ምብፃሕ ትምህርቲ ስርዓት ትምህርቲ ካብ ታሕቲ ንላዕሊ ምቕያርን ምምሕያሽን ሻድሻይ ተራ ዲያስፖራ ኤርትራውያን ዲያስፖራ ልክዕ ከምቲ ኣብ ቃልሲ ዝገበርዎ ሕጂ ድማ ገንዘቦም ኣብ ወፍሪ ከውዕሉን ፍልጠቶም ቴክኖሎጅን ናብ ሃገር ከሰጋገሩን ትፅቢት ይግበረሎም መንግስቲ ነዚ ዘሰላስል መደብ ይሕንፅፀሎ ቤት ጽሕፈት ህግደፍ ዞባ ጋሽ ባርካ ኣብ 2026 ውዳበታቱ ኣብ ምምሕዳራት ከባብን ሲቪል ሰራሕተኛታት መንግስትን ኣብ ምሕያል ምስፋሕን ኣተኪሩ ከም ዝሰርሕ 12 ጥሪ ኣብ ባረንቱ ኣብ ዘቃንዑ ኣኼባ ገሊጹ ኣብቲ ትግባረ ውድባዊ ፖለቲካውን ምምሕዳራውን ንጥፈታት ዝተገምገመሉ ኣኼባ ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሐሙድ ዓሊ ጃብራ ኣብ ዝሃቦ መግለጺ ኣብ 2025 ኣብ ኩለን ንኡሳን ዞባታት ብኣባላት ህግደፍ ዝተኻየደ ማሕበራውን ልምዓታውን ንጥፈታት ዘተባብዑ ውፅኢት ከም ተረኸቦ ብምጥቃስ ክስካብ ምምሕዳራት ከባብን ዓድታትን ብምውራድ ንምድንፍዑ ብዕቱብ ከም ዝስራሓሉ ኣብሪሁ ሓለፍቲ ውድባዊ ፖለቲካውን ምምሕዳራውን ጉዳያት ከምኡውን ጸሓፍቲ ህግደፍ ኣብ ንኡሳን ዞባታት ብወገኖም ብህዝብን ሲቪል ሰራሕተኛታት መንግስትን ንስድራ ስዋኣትን ጽጉማት ወገናትን ንዝተገበረ ገንዘባውን ዓይነታውን ኣበርክቶ ብምምጓስ ኣብዚ ዓመት እዚ ብዝሰፍሐ ከም ዝድፍኣሉ ሓቢሮም ኣብ መብዛሕትኡ ከባቢታት ዘይምንጠርናፍ ዓድታትን ሽግር መጓዓዝያን ካብ ቀንዲ ብድሆታት ከም ዝነበሩ እውን ገሊጾም ኣመሓዳሪ ዞባ ጋሽ ባርካ ኣምባሳደር መሐሙድ ዓሊ ሕሩይ ብግዲኡ ኣብ ውድባውን ፖለቲካውን መድያ ተመዝጊቡ ዘሎ ለውጢ ዘተባብዕ እኳ እንተኾነ ኣብ ዝሓለፈ ዓመት ንዝተኻየደ ጻዕሪ ዘጉልሕን ኣብ መጻኢ ብዛዕባ ክግበሩ ዘለዎም ለውጥታት ዓመት ዝህብን ከም ዝኾነ ብምጥቃስ ተሳትፎ ደቂ ኣንስትዮ ዘዕዝዝ ንመንእስያት ማእኸል ዝገበረ መደባት ክውጠንን ክትግበርን ኣተሓሳሲቡ ከዳዕ ኩሉ ግዜ ከዳዕ እዩ ህዝቢ ትግራይ ካብዚ ናይዞም ጉጅለ ብርጌድ ንኸርሱ ለቢሙ ክኸውን ተስፋ ንገብር ኪኖ ከብዶም ቅንጣብ ትኹን ሓልዮት ህዝቢ ትግራይ ከም ዘይነበሮም ልዕሊ እዚ ትምህርቲ የለን ሃገሩ ኣድዩ ዘየኽበረ ንኻሊእ ጓና ህዝቢ ክሓሊ መቼ ምጽባይ ዕብዳን ጥራይ ክበሃል ዝከኣል ሓደ ካብቶም ኣብ ሆስፒታል ኦሬታ ብዝለዓለ ሞያዊ ኣገልግሎት ዝሃበ ኤርትራውያን ምሁር እነሆ ሕጂ ኣብ ዓዲ እንግሊዝ ብዝለዓለ ነጥቢ ትምህርቱ ዛዚሙ ብሕክምና ስኒ ብማስተርስ ክምረቕ በቂዑ ሙፃ ኤርትራ ካብ ኢጋድ ጸጥታውን ፖለቲካውን ዝምድናታት ንምድልዳል ጥራይ ዘይኮነስ ዕድላት ንግድን ወፍርን ብዓብዩ ዝዓለመ ከም ዝኾነ ተገሊጹ ኣብ ዝሓለፈ መወዳእታ ዓመት 2025 ሚኒስትሪ ጉዳያት ወፃኢ ኤርትራ ሃገርና ካብ ሰብኣዊ ትካል ኢጋድ ብቋምነት ከም ዝወፀት ብወግዒ ኣፍሊጡ ነይሩ እዚ ውሳነ እዚ እቲ ትካል ቀንዲ ዕላማታቱን ዕላማውን ሙሉእ ብሙሉእ ብዘይምትግባሩ ዝተደፋፍአ ምዃኑ እቲ ሚኒስትሪ ምግላጹ ዝዝከር ኮይኑ ብወገን እቲ ውድብ ግን ንሃናት ጽምዶ ክፍቱን ድሉን ኮይኑ ምህላው ብጣዕሳ ገሊጹ ነይሩ ብርክት ዝበሉ ኣብ ዞባ ዝነጥፉ ተንተንቲ ፖለቲካን ምሁራንን እቲ ዞባ ውዳበ ሰላምን ምርጋን ክረክብ ብዘይምኽኣሉ ስክፍቶም ብምግላጽ መንግስቲ ኤርትራ ኣባልነቱ ክስሕብ ዝደፋሉ ምክንያት ብሰንኪ ዘይዕግበትን ከምኡውን ካብ ቀርኒ ኣፍሪካ ናብ ዞባ ቀይሕ ባሕሪ ስትራቴጂካዊ ምዝዋር ምምጽኡ ክኸውን ከም ዝኽእል ገሊጾም ኤርትራ ቅድሚ 2 ዓመታት ሕብረት ኣፍሪቃን ባይቶ ጸጥታ ሕብራት ሃገራትን ኣብ ልዕሊ ኤርትራ ጸቕጢ ክገብሩ ኢጋድ ዘቕረቦ ሕቶ ምላሽ ብምሃብ ኣባልነት ኣብ መንጎ መንግስታዊ በዓል መዚ ልምዓት ወይ ኢጋድ ደወቢላቱ ምንባራ ዝዝከር ኮይኑ ዞባዊ ውዳበ ምስ ሓንቲ
أبال هاجر تسلفون خالوت كقطعن كنتسلن معزاب زتحساس مخانون حدا كابتي مخنياتات كخون كم زغل أب إيرتران قرن أفريكان أتوكيرو تنتانا زغرب مربب إيري بلاتفورم عمد ساتو أسفيرو أتمربب بتوسخ إيجادنت إثيوبيا بلعلي إيرترا زغربتو جزاتو كسي بعد معي من قد كم زي ملسن كاب كلتاشن 20 جميرو قدما منستر إثيوبيا أبي أحمد بإيرترا بيلو نابقيح بحرب نتاو أدلاينت بمقلاتون كم أبنت بمتقاس قاليتو عمو داتا تعنكت كبعو يا قداسنا زيبلو تكال موتا كم نايت نتسلو تكبار وي دبلوماساو متعنقاف زي كونس بجيوبوليتيكاو ريتو تستسرت استراتيجيكاوي أوانا ونوسان منغست إيرترا مخوانو قاليتو ግብጽ ብነፈር ቱኪናታ ቢሉ ኣብትን ሰለስቴን ሃገራት ዘራኽብን ዘዋስንን መጥቃዕታ ኣየር ኣካይዱ ይርከባሎ እዝን ሰለስቴን ሃገራት ዘዋስን ዶባት ንግብጽ ንሊብያ ንሱዳን ሓደ ካብቲ ሕብራት ኢማራት ዓረብ ኣጽዋራት ናብ ሊብያ ሰጋጌራ ብመንገዲ ሊብያ ቢላ እንተቃወምቲ ሓይልታት RSF ክትበሉ ጸንሐት ወይ ከ ኣጽዋራት ከተሰጋገረሉ ጸንሐት ቀንዲ መስመር እዩ መንግስቲ ግብጽ ብተደጋጋሚ እዋን ኣብ ሱዳን ዝካየድ ዘሎ ኩናት ብቐጥታ ይኹን ብተዘዋዋሪ ንዕኡ ስለ ጸልዎ ኣብ ሱዳን ቀይሕ መስመር ኣውጁ ነይሩ ንላዕለዎት ወታደራዊ أززت ناي ليبياون زحلف خلتا معلتات أب كايرو جبتي مس بريزيدنت ناي تهاجر عبد الفتاح السيسين كالوت وتادراون أززت ناي تهاجر ركبات تخايدو نيرو تستخايد الركبات انتي وتقيت نيروون كسكاب حجي زرزرا وحبريتا اي تزرقح نزلو دومجن كابلويا تبقيسان بمورق او دواتنا وشت مريت السودان زاتوا زنبرا افلاي مخاين عدكنا صواراتن لوجستيكن زعانا حيل اير ناي جبتي وسان زخونه وتادراو سقمتن مدقعتاتن بموساد مولو بمولو كاب سرح وتاجيروون يركبالو نزيناتات مرخبتات ناي جبتي ناي سودان زينان تبطباتنا سارحلو يركبالوا هاجراويت غانتا خعس اغري إيرترا أجمال قيح بحري أمت أري وانج أفريقيا 2027 نختساتف بوقع دحر مزغابا اتنوح وان كصبيو صنح ناي مباتاو زرعጫ تمال سولس 13 طري 2026 ساعات 12 بنا إيرترا قصاصرا ساعات 3 دحر قطري ኣብ ከተማ ራባት ሞሮኮ ተኻይዲዩ ኤርትራ ብዝመባእታው ዙር ምስ ካልኦት 11 ሃገራት ተመዲባ ትርከብ እትዕጫብ ክልተ ቦት ዝተኸፊሉ ዝካየድ ኮይኑ ኤርትራ ቦት ክልተ ተመዲባላ በዚ መሰረት ኤርትራ ካብቶም ኣቦት ሓደ ዘሎ هاجرات مس حاديوم كتقطميا حدا كابت زعبيت تصبيح زغبرلو زلو تخيلو اجمال قيح بحري مس غربابت هاجرات كم اثيوبيا وي دو السودان كغطما زخلالو عدليو اتي صوتات ورح مغابيت 2026 هوم اندا وي زكايد كوينو كابزوم 12 ተወዳደርቲ ዝዕወታ 6 ሃገራት ናብቲ 48 ሃገራት ዝተፋሉ ናይ ጉጅለታት መጻረይ ዙር ክሓልፋየን ኢሳያስ ኣብ ሳሕል ብጽልዋን ግብራው ተመክሮ ናይ ኩላተን ብሄራትን ሃይማኖታትን በሲሉ ዝወፀ ኣብ ዩኒቨርሲቲ ሳሕል ዝፈረየ ነጸብራቕ ሕብረተሰብ ኤርትራና ብምዃኑ ግዜን ኩነታትን ምሂርዎም ካብ ሰላም ምንበር ካብ ውግእ ረብሓ ከም ዘይርከብ ንሰብኩ ተጋሩ ናይ ሰላም ራህዋን ድምፆም ብኩሉ ፈታዊ ሰላም ንኽስማዕ ክንዘርግሓሎምን ክነተባብዖምን እዩ ዝግበአና ቀጠር ንመጥቃዕቲ ኢራን ብምስጋን ናይ ጥንቃቄ ስጉምቲ ከም ዝወሰደት ኣፍሊጣ ቀጠር ኣብ ግዛኣታ ብዝርከብ ናይ ኣሜሪካ ወታደራዊ ማዓስከር ኣልኡደይድ ንዝርከቡ ዜጋታታ ድሕንነት ክትብል ገሊኦም ናብ ካሊእ ቦታታት ምግዓዝ ሓዊሱ ናይ ጥንቃቄ ስጉምትታት ከም ዝወሰደት ኣረጋጊፃ ማእኸል ኣህጉራዊ መራኸቢ ሓፋሽ ቀጠር ከም ዝገለጾ እቲ ዝተወሰደ ስጉምቲ መንግስትን ዜጋታቱን ነበርቱን ከምኡውን ንቐንዲ ወታደራዊ ትካላት ድሕንነት ንምሕላው ካብ ዝወሰዶም ስጉምትታት ሓደ እዩ ለውጥታት እንተሃልዮም ድማ ብወግዓዊ መንገድታት ከም ዝገልጽ ኣመልኪቱሎ ጥሙር ሰራዊት ሓይልታት ሱዳን ኣብ ልዕሊ ሰራዊት ዳዕመል ሰሪዕ ጀመርዎ መጠነ ሰፊሕ መጥቃዕቲ ብምቕጻል ብሰሜን ዳርፉር ተቆጻጺርዎ ሰራዊት ሱዳን ትማሊ ብRSF ትውነን ዓባይ ድሮን ኣብ ኮርዶፋን ከተማ ይዌዲ ብጸረ ድሮን ኣውዲቕዋ ከም ዝፍለጥ ሰራዊት ሱዳን ኣብ ውሽጢ ሓደ ወርሒ ጥራይ መበል ሳልሰይቲ ስትራቴጂክ ድሮን RSF ወቂዑ ኣውዲቕሎ